ኦሌ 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 ኤሪትሪያ ኤሪትሪያ ኦሌ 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 ኣለናልኪ ኤሪትሪያ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናብ መጻረይ ግጥማት ዋንጫ ኣፍሪቃ 2027 ዝሓለፈት ሃገራዊት ጋንታ ደቂ ተባዕትዮ ኤርትራ ምርጫ ተጻወቲ ምጅማራ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኣቶ ጳውሎስ ወልደሃይማኖት ገሊጹ። እዛ ጋንታ ዝሓለፈ ወርሒ መጋቢት ኣብ ውሽጥን ደገን ዝተዋጽኡ ተጻወትቲ ሒዛ ኣብ ቅድመ መጻረይ ንኢስዋቲኒ ብድምር 4 ብ1 ረቲዓ ናብ ናይ ምድብ መጻረይ ምሕላፋ ይዝከር። ብመሰረት ዝሓለፈ ወርሒ ግንቦት ዝወደቐ ዕጫ ድማ ኣብ ራብዓይ ምድብ ምስ ኬንያ፣ ደቡብ ኣፍሪቃን ጊኒን በጺሕዋ ኣሎ። ሓንቲ ካብተን ሰለስተ የእንገድቲ ዋንጫ ኣፍሪቃ ዝኾነት ኬንያ ዋላ እውን መወዳእታ ወጺኣ ብቐጥታ ክትሓልፍ እያ። በዚ ድማ ካብተን ሰለስተ ሃገራት ቀዳመይቲ ዝወጸት ጥራያ ናብ ዋንጫ ኣፍሪቃ ክትሓልፍ። ሃገራዊት ጋንታ ኤርትራ ኣብ ኩሉ ቦታታት ወይ ሸነኻት ሜዳ ሓደስቲ ተጻወትቲ ወሲኻ ከም ዘላ ዝሓበረ ኣቶ ጳውሎስ፣ ካብ 17 ሃገራት ዝተዋጽኡ ንምጽራይ ዝተቐረቡ 50 ተጻወትቲ ምህላዎም ሓቢሩ። ኣብ ዝመጽእ ክልተ ኣዋርሕ ድማ ዘድልይዋ ተጻወትቲ መሪጻ ውዱእ ቅርጻ ክትሕዝ ተመዲቡ ኣሎ። ኣብዚ ጥንቁቕ መስርሕ ዘድልዮ እዋን ሰለስተ ሓለውቲ ልዳት፣ 14 ተኸላኸልቲ፣ 26 ኣከፋፈልትን ሸውዓተ ኣጥቃዕትን ሒዛ ምህላዋ ድማ ኣብሪሁ። ብዘይካዚ ስታድዩም ኣስመራ ንኸምዚ ዓይነት ውድድራት ዘድሊ ረቋሒ ስለ ዘየማልእ፣ ካልእ ስታድየም ክመርጹን ኣብ ቀጻሊ ክሕብሩን ምዃኖም ገሊጹ። ምናልባት ኣብ መስርሕ ዘሎ ስታድዩም ኣስመራ ምስ ዝዛዘም፣ ገለ ካብተን ሽዱሽተ ናይ ምድብ ግጥማት ኣብ ውሽጢ ሃገር ክጻወቱ ተስፋ ከም ዘሎ ወሲኹ። ኪንኡ ግና ንመጻረዪ ዋንጫ ዓለም 2030 ዘካይድዎ ግጥማት ኣብ ቅድሚ ህዝቢ ክኸውን ንትስፎ ኢሉ ኣቶ ጳውሎስ። ዝበዝሑ ናይ ደገ ተመሪጾም ናይ ውሽጢ ሃገር ተጻወትቲ ስለምንታይ ዝብል ሕቶ ምኽንያታዊ ከም ዘይኮነ ዝገለጸ ኣቶ ጳውሎስ፣ ኣንጻር ተወዳደርቲ ሃገራት ክትገጥም እንተኾይንካ፣ ንሃገራዊት ጋንታ ዝበቕዑን ከዕውቱኻ ዝኽእሉን ተጻወትቲ ክትመርጽ ኣለካ እምበር ውክልና ኣይኮነን። እዚ ክንብል ከለና ግን ሓለቓ ጋንታን ካልኦት ክልተ ተጻወትትን ካብ ውሽጢ ሃገር እዮም ኢሉ። ግብጻዊ ኣሰልጣኒ ሃሺም ያኪን ናይ ውሽጢ ሃገር ግጥማት ብኣካል ተረኺቡ ይከታተሎ ብምህላው እውን ዘእምን ተጻዋታይ እንተተረኺቡ ዘይምረጽሉ ኣብነት ከም ዘየለ ሓቢሩ። እዛ ጋንታ ዛጊት ገለ ካብቶም ናይ ደገ 12 ተጻወትቲ ሒዛ፣ ምስቶም ሰለስተ ናይ ውሽጢ ሃገር፣ ሰለስተ ድማ ንፈተነ ተታሕዙ ተጻወትቲ ብድምር 18 ኣጠቓሊላ ድሮ ልምምዳ ጀሚራ ኣላ። እዛ ጋንታ ቀዳማይ ጸወታ 23 መስከረም ናብ ኬንያ ተጓዒዛ ኣንጻር እታ ሃገር ክትገጥም እያ። 27 መስከረም ድማ ንደቡብ ኣፍሪቃ ክትዕድም እያ። ኣብቲ ብሕጂ ትውስኖ ከም ናታ ገይራ እትጻወተሉ ስታድዩም ምዃኑ እዩ። ኦሌ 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 ኤሪትሪያ ኤሪትሪያ ኦሌ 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 ኣለናልኪ ኤሪትሪያ። ኢቲያስ ቱር ደ ዋሎን ሓሙስ 4 ሰነ ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 166.7 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ኣባል ሎቶ ኢንተርማርሸ ቤልጅማዊ ኣርናውድ ደሊ ንውድድሩ ብ4 ሰዓትን 57 ደቂቕን 57 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ኤንኤስኤን ኣሜሪካዊ ራይሊ ሻሃን ብተመሳሳሊ ግዜ ካልኣይ ተርታ ክሕዝ እንከሎ፣ ኒውዚላንዳዊ ኣባል ሞደርን ኣድቬንቸር ቤን ኦሊቨር ድማ ብ4 ካልኢት ድሒሩ ሳልሳይ ተርታ ሒዙ። ኣባል ሞቪስታር ናትናኤል ተስፋጽዮን ብ44 ካልኢት ድሒሩ መበል 27፣ ኣባላት ባይክ ኤድ ናሆም ኤፍሬም ብ4 ደቂቕን 23 ካልኢትን ድሒሩ መበል 53፣ ኤቨን የማነ ብ6 ደቂቕን 37 ካልኢትን ድሒሩ መበል 74፣ ዮኤል ሃብተኣብ ድማ ብ15 ደቂቕን 22 ካልኢትን ድሒሩ መበል 94 ተርታ ሒዞም ሕንጻጽ ረጊጾም። በዚ መሰረት ኣሜሪካዊ ኣባል ኤንኤስኤን ራይሊ ሻሃን መሪሕነት ኢቲያስ ቱር ደ ዋሎን ተረኪቡ። ኣባል ሞደርን ኣድቬንቸር ኒውዚላንዳዊ ቤን ኦሊቨርን ኣባል ሎቶ ዕዉት መድረኽ ኣርናውድ ደሊን ብ3 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ይኽተልዎ። ናትናኤል ተስፋጽዮን ብ57 ካልኢት ድሒሩ 15 ደረጃ ኣመሓይሹ መበል 22፣ ናሆም ኤፍሬም 6 ደቂቕን 30 ካልኢትን ድሒሩ መበል 52፣ ኤቨን የማነ ብ19 ደቂቕን 21 ካልኢትን ድሒሩ መበል 81፣ ዮኤል ሃብተኣብ ድማ ብ20 ደቂቕን 14 ካልኢትን ድሒሩ መበል 85 ተርታ ሒዞም ኣለዉ። ኢቲያስ ቱር ደ ዋሎን ዓርቢ 5 ሰነ ብሓምሻይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ኣርሰናል ናይ ክንፊ ኣጥቃዓይ ሌስተር ሲቲ ጀረሚ ሞንጋ ንምዕዳግ ምስ ተጻዋታይ ውልቃዊ ስምምዓት ከም ዝወደአ ተገሊጹ። ሞንጋ ብከም ማንቸስተር ዩናይትድ፣ ማንቸስተር ሲቲን ባየር ለቨርኩሰንን ዝኣመሰለ ክለባት ንዝመጾ ጻውዒት ነጺጉ ናብ ኤምሬትስ ክጽንበር ኣብ ውሳነ በጺሑ። ካብ ቅድሚ 2 ዓመታት ጀሚሩ ኣባል ቀዳሚት ጋንታ ሌስተር ሲቲ ክኸውን ዝኸኣለ ሞንጋ፣ ቅድሚ 2 ዓመታት ኣብ 15 ዓመት ዕድሚኡ ፋልማይ ናይ ፕሪምየር ሊግ ጸወቱ ምክያዱ ዝዝከር እዩ። ሌስተር ሲቲ ናብ ታሕተዋይ ዲቪዥን እኳ እንተተመልሰት፣ ንሞንጋ ግን ምሳ ዓቂባቶ ጸኒሓ። ዝሓለፈ ዓመት ኣብ ኩሎም ውድድራት ሌስተር 30 ግጥማት ዘካየደ ሞንጋ፣ ኣብ ታሪኽ ሻምፒዮንሺፕ እቲ ብዕድመ ዝነኣሰ ኣመዝጋቢ ሸቶ ክኸውን ዝበቕዐ እዩ። ምስ ወከልቲ ሞንጋ ርክብ ዘካየደ ኣንድሬ ቤርታ፣ ከምቲ ማክስ ዳውማን ናብ ቀዳሚት ጋንታ ዝዓበየሉ ፕሮጀክት ንወከልቲ ሞንጋ ኣቕሪቡ ድሕሪ ምእማን እዩ ኣብ ስምምዕ ክበጽሕ ተኻኢሉ። ኣብቲ ተበጺሑ ዝበሃል ዘሎ ስምምዕ፣ ሞንጋ ናብ ኣርሰናል ድሕሪ ምጽንባሩ ዝያዳ ተመክሮ ናይ ጸወታ ግዜ ንምድላብ ብልቓሕ ናብ ካልእ ጋንታ ክጽንበር እዩ። ኣርሰናል ነዚ ኮተቴ ካብ ሌስተር ሲቲ ንምዕዳግ ካብ 10 ክሳብ 15 ሚልዮን ፓውንድ ወጻኢታት ክትገብር ከም እትኽእል ይእመት። ሻምፒዮን ላሊጋ ባርሴሎና ህይወት ድሕሪ ሃንስ ፍሊክ ተቐሪባ ንምጽናሕ ምድላዋታ ጀሚራ ምህላዋ ተገሊጹ። ብመሰረት ዲያሮ ኣስ፣ ዋላ እኳ ሃንስ ፍሊክ ምስ ባርሴሎና ዘቐጽሎ ሓድሽ ውዕል እንተፈረመ፣ እታ ጋንታ ግን መተካእትኡ ኮይኑ ነቲ ንሱ ዝጀመሮ ሌጋሲ ዝቕጽል ኣሰልጣኒ ኣብ ምድላይ ተዋፊራ ኣላ። ባርሴሎና ኣብ ምድላይ ተካኢ ሃንስ ፍሊክ ክትኣቱ ዝተቐሰበትሉ ምኽንያት፣ እቲ ጀርመናዊ ኣሰልጣኒ ውዕሉ ድሕሪ ምዝዛሙ፣ ውዕሉ ብዘይምሕዳስ ካብ ምስልጣን ዓለም ጥሮታ ክወጽእ ምዃኑ ድሕሪ ምሕባር እዩ። ድሕሪ ሃንስ ፍሊክ ንመዝነት ምዕላም ባርሳ ክርከብ ብሕጹይነት ስሙ ምስታ ጋንታ ዝለዓል ዘሎ ድማ ናይ ቅድም ተጻዋታይ እታ ጋንታ ናይ ሎሚ ኣሰልጣኒ ኢጣልያዊት ክለብ ኮሞ ሰስ ፋብሬጋዝ እዩ። ንኮሞ ኣብ ታሪኻ ንፈለማ ግዜ ኣብ ኤውሮጳዊ መድረክ ክትሳተፍ ዘብቅዓ ሰስ ፋብሬጋዝ ኣብዚ ግዜ ብደረጃ ዓለም ካብ ዝበሃጉ ኣሰልጠንቲ እዩ። ከም መግለጺ ዲያሮ ኣስ፣ ወከልቲ ባርሴሎና ምስ ፋብሬጋስ ከም ዝተራኸቡን ኣብ ኣፈናዊ ስምምዕ ከም ዝበጽሑን ሓቢራ። ፋብሬጋስ ካብ 2011 ክሳብ 2014 ኣብ ባርሴሎና ምጽዋቱ ዝዝከር እዩ። ጀማይካዊ ማሶን ግሪንውድ ናብታ ብጋስፔሪኒ እትዕለም ሮማ ክጽንበር ኣብ ስምምዕ በጺሑ። ግሪንውድ ክሳብ 2031 ኣብ ስታድዮ ኦሎምፒኮ ክጻወት ንሮማ ቃሉ ከም ዝሃባ ነዚ ዜና ዝዘርግሐ ኒኮላስ ሸር ኣፍሊጡ። ሮማ ንግሪንውድ ናብ መሳርዓ ትጽንበረሉ መንገዲ ንምቅልጣፍ ድማ ንክለቡ ማርሴ 50 ሚልዮን ኤሮ ኣዳልያትላ ክትደራደር ትጽበያ ምህላዋ ሺራ ወሲኹ ኣፍሊጡ። ግሪንውድ ቅድሚ ምስ ሮማ ክጽንበር ኣብ ስምምዕ ምብጽሑ ብርክት ዝበላ ናይ ስዑዲ ክለባት ዘይተኣደነ መጠን ገንዘብ ቀሪበን ከስድዕኦ እኳ እንተፈተና፣ ንሱ ግን ኣብ ኤሮጳ ዘይወድኦ ቢዝነስ ከም ዘሎ ብምሕባር ኣብ ሴሪያ ክጻወት ምስ ሮማ ኣብ ስምምዕ በጺሑ። ብሉጽ ተጻዋታይ ቸልሲ ናይዚ ዓመት ውድድር ዝተሸለመ ጃኦ ፔድሮ ብቕዲ ኣክሮባት ኣብ ልዕሊ ኖቲንግሃም ፎረስት ዘመዝገባ ሸቶ ዝበለጸት ሸቶ ቸልሲ ናይ ዝሓለፈ ዓመተ ስፖርት ብምዃን ብደገፍቲ ቸልሲ ተመሪጻ። ቸልሲ ኣብቲ ብኖቲንግሃም ፎረስት 3 ብ1 ዝተረትዐትሉ ግጥም ጃኦ ፔድሮ ካብ ኩኩሬላ ንዝተቐበላ ኩዕሶ ኣብ ደረቱ የዕሪፉ ብቕዲ መቐስ ብልጽቲ ሸቶ ምምዝጋቡ ኣይርሳዕን። ሃንጋርያዊ ኣከፋፋሊ ሊቨርፑል ዶሚኒክ ስቦዝላይ ብሉጽ ተጻዋታይ ሊቨርፑል ናይዚ ዓመት ብምዃን ተረቒሑ። ኣብዚ ናይ ውድድር ዓመት ቀጻልነት ዝነበሮ ብሉጽ ቁመና ዘንጸባረቐ ስቦዝላይ ካብ 57 ግጥማት ሊቨርፑል ናይዚ ዓመት ኣብቶም 53 ምስ ቀዳሞት ተሰለፍቲ ንሜዳ ብምውራድ ዓመት ሙሉእ ከየባተኸ ብሉጽ ቁመና ኣንጸባሪቑ። ካብቲ ብባህሪኡ ዝጻወተሉ ቦታ ቁጽሪ 8 ንድሕሪት ተሳሒቡ ኣብ ዝተፈላለዩ ኣጋጣሚታት ኣብ የማናይ መስመር ምክልኻል ክጻወት ዝተራእየ ስቦዝላይ ኣብዚ ክለቡ ሊቨርፑል ናይ ዝሓለፈ ዓመት ክብራ ክትዕቅበሉ ዘይከኣለት ዓመተ ውድድር 13 ሸቶ ከመዝግብ እንከሎ ናይታ ክለብ ናይዚ ዓመት ዝለዓለ ብዝኾነ ቁጽሪ ድማ 12 ናይ ሸቶ ቀረባት ገይሩ። ኣርባዕተ ግዜ ብሉጽ ተጻዋታይ ናይ ሓደ ወርሒ ብምዃን ብክለቡ ኣፍልጦ ዝተዋህቦ ስቦዝላይ ኣብ ሸሞንተ ግጥማት ድማ ብሉጽ ተጻዋታይ ናይቲ ግጥም ብምዃን ተሸሊሙ። ብቐጻሊ ብሉጻትን ማረኽትን ሸቶታት ዘመዝገብ ስቦዝላይ ኣብዚ ዓመት ካብ ዘመዝገበን 13 ሸቶታት እተን ሸሞንተ በታ ጋንታ ንዝዕደል ዝበለጸት ሸቶ ናይ ሓደ ዓመት ብሕጹይነት ዝቐረባ እየን። ካብዚኣተን ድማ እተን ኣርባዕተ ብነጻ ቅላዕ ዝተመዝገባ ቅድሚ ሕጂ ብዝኾነ ተጻዋታይ ሊቨርፑል ተበጺሑ ዘይፈልጥ እዩ። ዝሓለፈ ወርሒ ሚያዝያ ኣብ ሊቨርፑል ሳልሳይ ዓመቱ ዝረገጸ ስቦዝላይ 100 ናይ ፕሪምየር ሊግ ግጥም ዘካየደ ካልኣይ ሃንጋርያዊ ተጻዋታይ ክኸውን ከም ዝበቕዐ ኣይርሳዕን። ብራይተን፣ ቶተንሃም ንሆላንዳዊ ተኸላኻላያ ያን ፖል ቫን ሀከ ንምዕዳግ ዘቕረበትላ 70 ሚልዮን ፓውንድ ከም ዝነጸገቶ ቢቢሲ ኣፍሊጣ። ኣብ ውድድራት ዋንጫ ዓለም ንምጽዋት ምስ ሃገራዊት ጋንታ ሆላንድ ተጠርኒፉ ዝርከብ ቫን ሂከ ኣብ ብራይተን ናይ ሓደ ዓመት ውዕል ተሪፍዎ ምህላው ይፍለጥ። ንቶተንሃም ኣብ ምዕላም ዝርከብ ዲዘርቢ ምስ ናይ ቅድም ተጻዋታዩ ቫን ሂከ ብሓባር ንምስራሕ ንሓለፍቲ ክለቡ እቲ ተጻዋታይ ክዕደገሉ ድሕሪ ምሕታት እዩ ብራይተን ብቶተንሃም ንዝቐረበላ ቀዳማይ ጠለብ ነጺጋቶ። ብራይተን ንቫን ሂከ ኣብ 2020 እያ ካብ ሆላንዳዊት ክለብ ናክ ብሬዳ ብሕሱር ዋጋ ዓዲጋቶ። ቫን ሂከ ኣብ ሄረንቨንን ብላክበርን ሮቨርስን ብልቓሕ ቀሊል ዘይኮነ ግዜ ድሕሪ ምሕላፉ ድማ ብማልያ ቀዳመይቲ ጋንታ ብራይተን ልዕሊ 130 ግጥማት ከካይድ በቒዑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።